ኣብ ቀረባ መዓልቲ ከምዚ ዝኣምሰለ ናይ ኣምልኾ ግዜ ክህልወና ኣነ ይምነ ኣለኹ። ክህልወና ሓቀይ ዶ ሙሴለ? እወ። ኣብ ቀረባ እዋን፣ ኣብዛ ቀረባ እዋን ነምልኸሉ ግዜ፣ እግዚኣብሔር ኣምላኽ ከዓ ብመንፈሱ ዝራኸበና ግዜ፣ ሕሙማትና ዝፍወሱሉ፣ ኣምላኽ ይባረኽ። ጽጉማትና ሰላም ዝመልኡሉ እግዚኣብሔር ኣምላኽ ግዜ ክህበና እዩ። ጎይታ ይባረኽ። ከመይ ኣለኹም? ሰናይ፣ ሰናይ። ክንደይ ጌርና ኣብዚ ጾምን ጸሎትን ጌርና ከም ንቐኒ? ክንደይ መዓልቲ ጌርና? ሰሙን ጥራሕ ጌርና፣ ሓቀይ? ሰሙን ጌርና፣ ኣምላኽ ይባረኽ። ከመይ ኣለኹም እሞ? ያ። ደሓን ዶ ኣለኹም? ዓቂብኩሞ ዶ ኣለኹም? ተስፋኹም ዶ ምሉእ ኣሎ? ኣምላኽ ይባረኽ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ትብሉ ዶ ኣለኹም? ኣምላኽ ይባረኽ። ሕጂ ዝሓለፈ ሰሙን እንታይ ኣካፊለኩም? እንታይ? ትጉህ ከም እንታይ? ከም ጻጸ። ተስፋ ገብር ክትሓስቡ ቀኒኹም ትኾኑ። ሎሚ ኸዓ እንታይ ክብል ደልየ ኣለኹ? ንሕናሲ መሳርሕቲ መን ኢና? መሳርሕቲ እግዚኣብሔር ይብል ኣሎ መጽሓፍ ቅዱስ። መሳርሒ፣ ወካ እንታይ፣ መታዓይቲ ክርስቶስ እንዲ ዘሎ፣ ሶሪ፣ መታዓይቲ ኣምላኽ እንዲ ዘሎ ዘሎ፣ እንታይ ዝበሃል ኣብቲ ንዓድና? መሳርሕቲ፣ ሓቀ? መታዓይቲ ክትከውን ከመይ ጽቡቕ። ዘረባይ ተረዲእኩም ኣሎ? ምስ መን ክትዓዪ? ክንዲ ምንታይ ክቡር ኢኻ ማለት እዩ እሞ? ማዕረ ክርስቶስ ኮንካሲ ምስ እግዚኣብሔር እንታይ ትገብር? ዕዮ ክትዓይሲ ክንዲ ምንታይ ከቢርካ ኣለኻ? ዘገርም ነገር እዩ፣ ኣይኮነን? ኣነ እሱ እዩ ዝገርመኒ። ሰብሲ ክንዲ ምንታይ ክቡር? ሰብከ ስለምንታይ ክንዱ ባዕሉ ንገዛእ ርእሱ ዝሓስር? ኣይርድኣንን። ኣምላኽ ኣብቲ ዓቢ ቦታ ኣቐሚጥዎ ከሎ ሰብካ እንታይ ይኸውን? ኣብ ታሕቲ መሳርሕቲ እንታይ ኢና ኢሉ ጳውሎስ? መታዓይቲ መን ኢና ኢሉ? ኣምላኽ ይባረክ። ስለዚ ሎሚ ኸዓ መዓይቲ ኣምላኽ ብዝብል ኣርእስቲ ኸዓ ክንዛረብ ኢና። ሓንቲ ሓሳብ እየ ክህበኩም ደልየ ዘለኹ፣ ንሱ እንታይ እዩ? ኣብዛ ትመጽእ ዓመት ኩላህና እንታይ ንኸውን ኢና? እንታይ ክንገብር ኢና? ክንዋፈር ኢና። ከም መን? ከም ጻጸ። ኣይኮነን? ዝገርመኩም ነገር፣ ብዛዕባ ጻጸ ተነጊሩ ዘይውዳእ ታሪክ እዩ ዘሎ። ተተመሊስካ እንተሪኢኻዮ፣ ሓድሽ ሓድሽ ነገር ኢኻ ትርኢ። ንሕና እውን ከምኡ ክንገብር ንኽእል ኢና። ኦኬ። ስለዚ እቲ ናይ ሎሚ ኣርእስትና እንታይ ዝብል እዩ? መዓይቲ ኣምላኽ። ካበይ ኢና ወሲድናዮ? ካብ ቀዳማይ ቆሮንጦስ ሳልሳይ ምዕራፍ ካብ ቁጽሪ 9 ጀሚረ ከንብብ እየ። ኣታ እንታይ ጸገሙ እዩ? ኦኬ። ካብ ታሽዓይ ቁጽሪ እንታይ ይብል ኣሎ? ሳልሳይ ምዕራፍ ታሽዓይ ቁጽሪ እንታይ ይብል ኣሎ? ንሕና መዓየቲ ኣምላኽ ኢና እሞ ንስኻትኩም ከ እንታይ ኢኹም? ግራት ኣምላኽ፣ ህንጻ ኣምላኽ። ብዘይ እቲ ስሩት መሰረት ንሱ ኸኣ ክርስቶስ የሱስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ ኣነ ከም እተዋህበኒ ጸጋ ኣምላኽ ብላሕተኛ ሃናጺ ኮይነ ነቲ መሰረት ኣገበርኩ፣ ሰረትኩ። ሓደ ካልእ ኸኣ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ እንታይ ግበር? ይጠንቀቕ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ እንታይ ትኸውን እያ? ብሓዊ ክትገሃድ እያ ወይ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ እንታይ ገብሮ እዩ? ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጾ ዕዮ እንተ ጸንዓሉ ዓስቢ ክቕበል እዩ። እቲ ዕዩ እንተ ነደደ ግና ዓስቡ ክስእን እዩ። ንርእሱ ግና እንታይ ክኸውን እዩ? ክድሕን እዩ። ግናኸ ከምቲ ብሓዊ፣ ሓዊ ዝብሎ ዘሎ እቲ ክስታይ፣ ብሓዊ ዝብላ እቲ ክስታይና፣ ብሓዊ ሓሊፉ ዝደሓነ እዩ። ኣምላኽ ይባረኽ። ወእግዚኣብሔር ኣምላኽ ንቓልካ ክበረሉ፣ ንስኻ ንህዝብኻ ተዛረብ። እግዚኣብሔር ኣምላኽ ሓሳብ ሰብ፣ ድሌት ሰብ ዘይኮነስ፣ እግዚኣብሔር ኣምላኽ መንፈስካ ግና ነፍሲ ወከፍና ክዛረበና፣ ወኣምላኽ ንዓኻ ንኣምላኽ ዝኸውን ነገር ክንገብር ክትረድኣና ብስም ኢየሱስ ክርስቶስ እጽሊ ኣለኹ። እግዚኣብሔር ኣምላኽ ህዝብኻ ተማሂሩ ከምቲ ተጸውዓሉ፣ ከምቲ እግዚኣብሔር ኣምላኽ ንስኻ ትጽበዮ ኮይኑ ክነብር እግዚኣብሔር ይልምን ኣለኹ። ወኣምላኽ ዕላማ ምንባሩ ናይዚ ምድሪ እዚ እግዚኣብሔር ኣምላኽ መንነቱ ኣብ ሰማያት ከዓ ዘሎ እግዚኣብሔር ኣምላኽ እንሆ ክብሩ ሰብ ከይተረድኦ ከይነብር ሲ ብስም ኢየሱስ ክርስቶስ እጸሊ ኣለኹ። ንስኻ ማዕረ ኢየሱስ ክኸውን ሲ ኣኽቢርካዮ ኢኻ እሞ ወኣምላኽ ኣብዚ ክብሪ እዚ ክነብር፣ ኣብዚ ክብሪ እዚ እግዚኣብሔር ኣምላኽ ክመላለስ፣ እግዚኣብሔር ካብዚ ክብሪ እዚ ከይወርድ እግዚኣብሔር ኣምላኽ ንህዝብኻ ምኽርን ጥበብን ክትህብ ንዓይ እውን እግዚኣብሔር ኣምላኽ የድልየኒ ስለ ዝኾነ ክትመኽረና ንኹላህና ብስም ኢየሱስ ክርስቶስ እጽሊ። ቃልካ ህያው እዩ። እግዚኣብሔር ኣምላኽ የስልጥ። እግዚኣብሔር ኣምላኽ ኣብ ማእኸልናኻ 30፣ 60፣ 100 ከፍርኻ ይጽሊ ኣለኹ ብስም ኢየሱስ ክርስቶስ ኣሜን። ኦኬ፣ መዓይቲ መን እዩ ትበሃል ኣላ? መዓይቲ መን? ኦኬ፣ እዚኣ ብጣዕሚ ዘይትርዳእኒ ጥቕሲ እያ ነይራ። ንዓይ ኣይትርዳእኒ እያ ነይራ። እንታይ ከመይ እዩ ዝብል ነይረ? ለቅን እያ ተረዲኣትኒ። ክገልጻ እየ። መዓይቲ ኣምላኽ ሲ ኣነስ መን ኮይነ እየ? እቶም ሰባት እዚኣ ክጸገም ኣለዋ። ኦኬ። ኣነስ መን ኮይነ እየ ምስ እግዚኣብሔር ሲ እንታይ ክኸውን? መዓይቲ ክኸውን። ከምኡ ክትብል ትሓስብ ትኽእል ኢኻ፣ ሓቀይ? ጳውሎስ ግና እንታይ ኢሉ? በቲ መለኮታዊ ምስጢር፣ በቲ ንሱ ተረድኦ እንታይ ኢሉ? ኣነስ እንታይ ኢሉ? መዓይቲ መን እየ? ኣምላኽ እየ። መንነቱ ፈሊጡ ናይ መን ምዃኑ ተረዲእዎ ሲ ኣነስ መዓይቲ መን እየ? ኣምላኽ እየ ይብላ ኣሎ። እዚ እንተተረዲኡካ፣ ዘን ወለቅ ዘለቅ ከይበልካ፣ እዚ ናይ ምድሪ ነገር ከይወጠጠካ፣ ዕላማኻ ንጹር ኮይኑ፣ ነቲ ዝተጸዋዕካሉ፣ ነቲ እግዚኣብሔር ንዓኻ ዝሃበካ፣ ተቐመጥካሉ ክብሪ ሒዝካ ክትመላለስ ትኽእል ቀሊል እዩ። እዚ እንተዘይተረዲኡካ ግና፣ ኩሉ ግዜ እንዳዓዘምዘምካ፣ በዚ ኣብ ምድሪ ዘሎ ኩነታት እንዳተጨነቅካ ግዜኻ ክሓልፍ እዩ። ሓው ሓብቲ ካብዚ ወፂና ኢና ክንነብር እንደሊ ዘለና፣ ኣምላኽ ባረኽ። ኣብዚ ዓመት እዚ ንእውጆ ኣወጅ ተደኣ ኣሎ፣ ኣነ እንታይ እየ? መዓይቲ ኣምላኽ እየ እሞ ክቡር እየ። ነቲ እግዚኣብሔር ኣምላኽ ኣባይ ዘቐመጦ ዓቢ ሓሳብ ካ እንታይ ገብር እየ? ኣብ ግብሪ ከውዕሎ እየ፣ ክፍጽሞ እየ ኢልና ተሲእና። መጀመርያ ካብዚ ኢና ክንትስእ፣ ኣብዚ ኢና ሪቫይቭ ክንከውን ዘለና፣ ኣብዚ ኢና ክንነቅሕ ዘለና፣ ኣብዚ ኢና ብኩሉ መንገዲ ኩሉ ክነብል ዘለና። ካብኡ እንደገና እንታይ ንከውንና? ክንወፅእ። ወፂና ኸዓ ንእግዚኣብሔር ኣምላኽ እንታይ ንገብር? ክንረኣየሉ፣ ንወዱ ንየሱስ ክርስቶስ ወኪልና ክንረኣየሉ። እዚ እቲ ዕላማ። ኣነ እዚኣ ኣብዛ ዓመት እዚኣ ኣብ ነፍሲ ወከፍና ክትኣቱ ብጣዕሚ ደሊ ኣለኹ። ሓው ሓብቲ፣ ክብርኻ ኣበይ ከም ዘሎ ፍለጥ። መን ምዃንካ ተረዳእ። ሳዕቲ ዓባይ ነገር፣ ወሳኒ ነገር። ስለዚ ኣርእስትና እንታይ ትብል? መዓይቲ እንታይ መን ኢና? ኣምላኽ ኢና። ኣብዚ ኣመንቲ ከም ግራት ኣምላኽ፣ ከም ህንፃ ኣምላኽ ተመሲሎም ኣለዉ። ሓቀይ? ኦኬ። ኣቐድም ኣቢሉ ብዛዕባ ምትካል ወይ ከዓ ንኻ ብዛዕባ ማሕረስ ክዛረብ ይጸኒ ጳውሎስ። ቀጺሉ ግና ብዛዕባ ምንታይ ይዛረብ ኣሎ? ብዛዕባ ምህናጽ። ኣነ ንስኹም ሎሚ ብዛዕባ ምህናጽ ኢና ክንዛረብ። ክልቲኡ እንታይ እዩ? ዕዮ ዝሓትት ስለ ዝኾነ እዩ። ማሕረስ ዕዮ ሓትት እዩ። ምህናጽ ካ እንታይ ይገብር? ዕዮ ሓትት። ስለዚ መጽሓፍ ቅዱስና ስቕ ኢሉ ኣይኮነን ቃላት ተጠቒሙ ዘሎ ማለት እዩ። ዝህነጽ ኣሎ፣ ዝሃንጽ ኣሎ። ኩሎም ግና ካበይ እዮም? ካብ ሓደ እዮም። ስለዚ ኣመንቲ ብምንታይ ተመሲሎም ኣለዉ ማለት ኣብዚ? ከም ግራት ኣምላኽ፣ ከም ህንፃ ኣምላኽ ተመሲሎም ኣለዉ። ኣነ ንስኹም ሎሚ ግና ብዛዕባ ምንታይ ኢና ክንዛረብ? ብዛዕባ ህንፃ ኣምላኽ ኢና ክንዘራረብ። ጳውሎስ ኣብ ቁጥሪ 9 እንታይ ኢሉ ኣሎ? ንሕና መዓይቲ ኣምላኽ ኢና እሞ ንስኻትኩም ከ እንታይ ኢኹም? ግራት ኣምላኽ፣ ህንፃ ኣምላኽ ኢኹም። ሕጂ ክልቲኡ ተመሳሳሊ ዝኾነ ዕዮ ኣሎ። ማሕረስ ሓረስታይ ዝነበረ፣ ሓረስታይ ነርካ፣ ኣምላኽ ባረኽ። ኦኬ። ቀሊል ድዩ? ቀሊል ኣገልግሎት ድዩ? ያ። I don't know። ሃገር ሰምታ ዓቢኻ መቸስ ሰዓት 4 ገለ ቅድሚኡ ክኸውን፣ I don't know፣ ተስየኻ እንታይ ትገብር ኣለካ? ፍልያ ትወፅእ፣ ኣይኮነ? I don't know፣ ኣብ ዓዶም ከመይ ኮነ ኣይፈልጥን እየ፣ ግን ኣብ ዓድና ግና ፍልያ ዝበሃል ኣሎ። እቲ ፍልያ እንታይ እዩ? ተማውዕ ርሒስካ ኣብቲ ሕዛእቲ ክተብልዕ ትኸይድ ማለት እዩ። ካብኡ ምፂኻ ኻ እንታይ ትገብር? ናብ ማሕረስ ትኸይድ። ኣብ ማሕረስካ እንታይ ኣሎ? ምጉልጓል ኣሎ። ብዙሕ ነገራት ኣሎ፣ ኣይኮነን? ካብኡ እንደገና ኸዓ ሽዕኡ ንሱ ኮይኑ ኸዓ ዘሪእኻ ኸዓ እንታይ ትኸውን? ጻህያይ ትጽሂ፣ ትጉልጉል። ድሕሪ እንታይ ትኸውን? ተመሊስካ ኸዓ እንደገና ትገብሮ ኸዓ፣ ምጽሃኻ ኸዓ እንደገና እንታይ ትገብሮ? ትሕልዎ። ወዘተ፣ ወዘተ እንታይ ትገብር ኢኻ? ፍረ ክትጽበ ኢኻ። ኣምላኽ ባረኽ። ቀሊል ኣይኮነን። ሕጂ ግን ኣብ ዛዕባ ይኹን ክዛረብ። ሕጂ ብዛዕባ እንታይ ይዛረብ ዘሎ? ብዛዕባ ህንጻ። ህንጻሲ ቀሊል ነገር ድዩ? ስእሉ መጺኡ ኮፍ ዝብል ነገር ኣይኮነን፣ ኣይኮነን? እንታይ ይሓትት? ብዙሕ ምርብራብ ይሓትት። ብዙሕ እንታይ ይሓትት? ምርብራብ ይሓትት። ስለዚ ንሕና እዚ ነገር እዚ ተረዲኡና ከም ዓየይቲ፣ ከም ወኪል ክርስቶስ፣ ከም መተዓየይቲ ኣምላኽ ኮይና ነዚ ነገር እዚ ከመይ ጌርና ኢደ ኢድካ ኢልናስ ንፍጽሞ? እዚ እቲ ሓሳብ። ንሕና መዓይቲ ኣምላኽ ኢና ክብል ከሎ ጳውሎስ ኣብ ቁጥሪ 6 ክሳብ 7 ዘሎ ኣብቲ the same፣ ኣብቲ ምዕራፍ እቲ እንታይ ኢሉ? ኣነ ኢሉ ተኸልኩ። ኣጵሎስ ከኣ እንታይ ገበረ? ኣስተየ። ኣምላኽ ግና እንታይ ገበረ? ኣብቆለ። ርኢኹም? ሕጂ ኣምላኽ ከብቁል እንተ ደኣ ኮይኑ እንታይ ክኸውን ኣለዎ? ሓደ እንታይ ገብር ኣለዎ? ሓደ ኸ እንታይ ገብር ኣለዎ? ስለዚ ሰለስቲኦም እዮም ብሓንሳብ ኮይኖም እንታይ ገብሩ ማለት እዩ? ነቲ እኽሊ ወይ ከዓ ነቲ ፍረ እንታይ ዝገብርዎ? ኣብዚ በጻሕ ዘብጽሕዎ ማለት እዩ። ስለዚ ትርእይዎ ኣለኹም፣ መተዓየይቲ ኣምላኽ ኢና ክብል ከሎ ስቕ ኢሉ ኣይኮነን። ኣይኮነን? ንስኻ እንታይ ትገብር? ትተክል። ሓደ ኸ እንታይ ይገብር? እቲ ዋና ግና፣ እቲ ዓቢ ግና መን እዩ? እግዚኣብሔር ዘብቁል እዩ። ኣምላኽ ባረኽ። ሽዑ ኣምላኽ እንታይ ገብር? የብቁል ይብለና ኣሎ። ስለዚ በዚ ኢና መተዓየይቲ ኮይና ዘለና ማለት እዩ። መሳርሕቲ ኮይና ዘለና። ስለዚ እግዚኣብሔር ሲ ኣነ እንታይ ሓስብ፣ ንመላእክቱ ልኡኽ ኣቢሉስ ትኽል ትኽል ዘብል ኣይከኣልን እዩ። ኣይገበሩን ከምኡ። ክጋገዩ ዘይክእሉ፣ ተተባሃልዋ ጥራሕ ክገብሩ ዝኽእሉ ሓያላት መላእክቲ ኣለዎ እግዚኣብሔር። ነገር ግን ካብ መላእክቲ ንላዕሊ ንመን መሪጽዎ? ንሰብ መሪጽዎ። ስለዚ ክብርኻ ክትርዳእ ኣማኒ፣ ክብርኻ እንታይ ምዃኑ ክትርዳእ ኣማኒት፣ ኣነ ሎሚ ይዛረብ ኣለኹ። ስለዚ መሳርሕቲ ዝገብረና ዘሎ ምስ ኣምላኽ እንታይ እዩ? ሓደ ከይተኸለ፣ ሓደ ኻ ከየስተ ኣምላኽ እንታይ ኣይገብርን እዩ? ኣየብቁልን እዩ ዘሎ። ስቕ ኢሉ ፍረ ዘይብሉ ኦም ክበቅል ይኽእል እዩ፣ ጸሃያ ክበቅል ይኽእል እዩ፣ ዘየድሊ ነገር ክበቅል ይኽእል እዩ። እቲ ዘፍሪ ነገር ግና እንታይ ክገብር እዩ? ተኻሊ ክህልዎ ኣለዎ፣ ድሕሪኻ ዝስቲ ክህልዎ ኣለዎ። ክተክል እንታይ ክገብር ኣለዎ? ሓደ ክሓርስ ኣለዎ፣ ክኩዕት ኣለዎ፣ whatever፣ ብዙሕ ነገር ዝግበር ነገር ኣሎ። ንሱ ምስ ገበረ እንታይ ክገብር? ሽዑ እቲ ካልእ መጺኡ እንታይ ክገብር? የስትዮ። ብሓደ መዓልቲ ሰትዩ ዝውዳእ? ሓደ መዓልቲ ኣስቲኻ ዲኻ ኣኺሉካ? እወ። ስለዚ ኣገልግሎት እንታይ እዩ? ዝኸይድ እዩ፣ ዝቕጽል እዩ ማለት እዩ። ኣምላኽ ከዓ ኣብ ዝፋኑ ኮይኑ ተገብር፣ ነቲ ንስኻ ዝገበርካዮ ናትካ ጻዕሪ፣ ናትካ ድኻም ሪኢኻ እንታይ ገብረልካ? የብቁለልካ። ምስ ቆለኻ እንታይ ትርኢ? ፍረ ትርኢ። ኮነን ድሕሪ ፍረኻ እንታይ ኣሎ? ካብቲ ፍረ እውን በረኸት ምቕባል ኣሎ። ኣምላኽ ባረኽ። ስለዚ እዚ ስለ ዝኾነ እዩ መተዓየይቲ ኣምላኽ ዝብለና ዘሎ ጳውሎስ። እንታይ ስለ ዝኾነ? ኢደ ኢድካ እቲ ዝተክል ዘሎ ብዛዕባ እቲ ዘስቲ ዘሎ እንዳሓሰበ ድዩ ዝዓይ ዘሎ? ግዲኡ ግቡኡ እዩ ዝገብር ዘሎ። ሓቀይ? እቲ ዘስቲ ዘሎ ኻንኻ ክስቶ እዩ ተኺልዎ። I don't care ዓይነት ብላዕቲ ሒዙ ዘስቲ ዘሎ። ኖ፣ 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 ኣይኮነን። ኩላቶም እንታይ ዝገብሩ እዮም? ተታሒዞም እዮም ዘገልግሉ ዘሎ ማለት እዩ። ኣምላኽ ሽዑ እንታይ ኸውን? ምስኦም ይዓይ። መተዓየይቲ ኣምላኽ ክንከውን ደሊና ኣብዚ ዓመት እዚ? መተዓየይቲ ኣምላኽ ዶ ንከውን ደሊና? ኣምላኽ ይባረኽ። ያ፣ እግዚኣብሔር ስቕ ኢሉ ግበሩ ኢሉ ስቕ ዝብል ኣምላኽ ኣይኮነን ማለት እዩ። ምሳኻ እንታይ ዝገብር እዩ? ዝደክም ኣምላኽ ማለት እዩ። ወላ ኣምላኽ ዝደክም እዩ ክብል እኳ ይኽእለኒ፣ ጌጋ ኣዘራርባ እዩ። ግን ንዓይ ንዓኹም ይጽበ ማለት እዩ። ያ፣ ንዓይ ንዓኹም ይጽበ። ከይድና ንሓንቲ ነፍሲ ክንበጽሓ እንተ ደኣ ኮይና፣ እሞ ነታ ነፍስና ከዓ ምሕረት ክንእውጀላ እንተ ደኣ ኮይና፣ ብዛዕባ ጥዕና ይኹን፣ ብዛዕባ ዝኾነ ይኹን ነገር ክንገብር ተኻን ንመን ይጽበ ዘሎ ኣምላኽ ማለት እዩ? ንዓና ይጽበ። ሽዑ ንሱ እንታይ ይገብር? ንሱ እንታይ ይገብር? በቲ መለኮታዊ ሓይሊ ኮይኑ ነቲ ናትና ድኻም፣ ነቲ ናትና ጻዕሪ እንታይ ገብሮ? የኽብሮ። ኣምላኽ ባረኽ። ስለዚ ከይደኸምካ ዝመጽእ ነገር ወላ ሓንቲ ነገር የለን ማለት። ስለዚ ኣብዚ ዓመት እዚ እንታይ ክንገብር ኣለኹ ኣነ መስለኩም? ክንረባረብ። መን እዩ ድሕሪት ተሪፉ ዘሎ? መን እያ ዘየላ? መን እያ ዘይጠዓማ? መን እዩ ክዓቢ ዘለዎ? መን እዩ ክስጉም ዘለዎ? መን እዩ ንክርስቶስ ክረአ ዘለዎ? ስለ ዝጠዓመና ኣይኮነን። ኣብዛ ምድሪ እዚኣ ዝገበርኩም ተገበርኩም ጥዑም ዝበሃል ነገር ከም ዘየሎስ ነጊሩና ኣሎ። ተረጊማ እያ ኢልዋ ኖህ። ኣቦ ኖህ፣ ሶሪ። እንታይ ኢልዋ? እዚኣ ዓለም እዚኣ ተረጊማ እያ። ስለዚ እንታይ ንግበር ኢሉ? ነዚ ወዲ እዚ ምስ ተወልደ ኖህ ኢልና ነውፅኣዮ ኢሉ። ስም ነውፅኣሉ ኢሉ። ክንደይ ዓመት ኮይኑ? ካብ ኖህ ክሳብ ሕጂ ክንደይ ዓመት እዩ ዘሎ? ክንደይ ዓመት ኮይኑ? I don't know። እስኪ ዘለኣለም ብስሓቅ ኣለበት። እስኪ ንገረና ክንደይ ዓመት እያ? ኦኬ፣ ደሓን ኣሽሓት ዓመት ኮይኑ። ግን ዓለም ግና ተለዊጣ ዶ? ኣይተለወጠትን። ዓለም ክትልወጥ እንታይ ክኸውን ኣሎ? እንታይ ክኸውን ኣሎ መስለኩም? እንታይ ክኸውን ኣለዎ? እቲ ብኖህ ዝተዋህበ ተስፋ ውሉድ ኖህ እንታይ ክገብር ኣሎ? እንደገና ተመሊሱ ክመጽእ ኣለዎ። ስቕ ኢሉ ይኮነ መጽሓፍ ቅዱስ ዛሪቡ። እቲ ብኖህ ገይሩ ዝመጸ ተስፋ፣ እቲ ወዲ ኣብርሃም እንታይ ክኸውን ኣለዎ? ካልኣይ ግዜ ተመሊሱ ክመጽእ ኣለዎ። ሽዕኡ እንታይ የለን? መከራ የለን። ዋይ ዋይ የለን። ክሳዕ ሽዑ ግና እንታይ ክኸውን እዩ? ይጥዓመና ኣይጥዓመና፣ no matter what, no matter what፣ እንታይ ክንገብር ኢና? መዓየይቲ ኣምላኽ ኮይንና እንታይ ክንገብር ኣለና? እቲ ሓሳብ ኣምላኽ ክንፍጽም፣ ድሌት ኣምላኽ ክንገብር ይግብኣና እዩ። በዚ ንሰማማዕ ዶ? ንሰማማዕ ዶ? ሱቕ ኢልኩም ኣለኹም እሞ ንሰማማዕ ዶ? ብሓቂ ንሰማማዕ። እዚ ኣብዛ ሕብረት እዚኣ ካብ ሎም መዓልቲ ጀሚሩ ንክርስቶስ ጠጠው ዘይብል፣ ነዚ ሓሳብ እዚ ዝሓሰበ ዘይነብር ሰብ ከይህልወና። በዚ ንሰማማዕ። ንሰማማዕ ዶ? ኣምላኽ ባርኩም። መቸስ ብሓይሊ ክሰማማዕኩም ማለት እዩ። ሳልሳይ፣ እቲ ኩሉ፣ ሶሪ፣ እቲ ዘገልግል እንታይ ኣለዎ? ኩሉ እንታይ ኣለዎ? ጸጋ ተዋሂቦ እዩ። እቲ ኩሉ ዘገልግል እንታይ ኣለዎ? ጸጋ ተዋሂቦ። ስለዚ ብዘይ ጸጋ ኣይኮነን። ጸጋ ከይተዋሃበ ኣይኮነን። ኣምላኽ እንታይ ግበሩ ዝበለ። ሕጂ ጸጋ፣ ብዛዕባ ጸጋ ዝብል ኣርእስቲ ቅድሚ ሕጂ ተዘራሪብና ነርና። ተዛሪበ ነይረ፣ ነዊሕ ደጋጊመ ተዛሪበ ነይረ። ጸጋ ዝብል ቃል እንታይ እዩ? ብዙሕ ትርጉም ኣለዎ። ግን ኣታ ኣና ቅድሚ ሕጂ ዛረብኩ፣ ኣብ ራብዓይ ምዕራፍ ናይ መን ሽሙ፣ ናይ ጳውሎስ መልእክቲ ቁጽሪ 1 ዘላ ጥቕሲ ተዛሪብና፣ ብዛዕባ ነዊሕ ተዛሪብና ነርና ቅድሚ ሕጂ። እንታይ ትብል ዘለዋ? ቮኬሽን ትብል ቃል እያ ዘለዋ። እታ ጸጋ ትብል ቃል ሲ ቮኬሽን ትብል ቃል እያ። ፕሮፌሽንን ቮኬሽንን ብጣዕሚ ፍልልይ ኣለዎ። ሓቀይ? ቮኬሽን እንታይ እዩ? ካብ ውሽጥኻ ንስኻ ናትካ ምስኻ ዘለካ እዩ በቃ። ኣይገርመኩምን? ገሊኡ ሰብ በቃ ጽሬት ደስ ይብሎ ኣይኮነን? ጸርዩ ክርእስ ብጣዕሚ ደስ ይብሎ። ገሊኡ ሰብ ከዓ ወዲቑ እንዳረኣየሲ ኣልዕሉ ከማን ንቕድሚስ ኣልዒልካ ምኻድ ገለሲ ዘይረኣዮ ሰብ ኣሎ። እዚ ናትካ እዩ፣ ኣብ ውሽጥኻ ዘሎ ነገር እዩ። ቅድሚ ሕጂ ዛሪበ ኣለኹ፣ ሕጂ ደግማ። ፕሬዚደንት ቡሽ፣ እቲ ንእሽተ ቡሽ ማለት እየ፣ ሰኣላ እዩ። ትፈልጡ ዲኹም ከም ምዃኑ? ኣይትፈልጡን? ኦኬ። ሰኣላ እዩ። እቲ ሰኣላይ ምዃኑ ናቱ ቮኬሽን እዩ፣ ተዋህቦ እዩ። ናቱ ኣርት ጋለሪ ገይሩ ኣብ ዋሽንግተን ዲሲ ሓደ ግዜ ይረአ ነይሩ፣ ንሱ ሰኣሎ። ገንዘብ ክገብር ኢሉ ይኮን ንሱ ዝገብሮ ኣይኮነን። ብፕሮፌሽን ግና ዘጥረዮ ነገር እንታይ እዩ? ፖለቲሻን እዩ። ፍልልዩ ትሪኦ ዘለኹም? ስለዚ ጳውሎስ እንታይ ኢሉ መስለኩም? ንሰብ መን ሽሙ ክዛረቦም ከሎ፣ ምዕራፍ 4 ቁጥሪ 5፣ ኣውፅለይ እንዶ ግዳይ እንታይ ኢልዋ ምስለኩም? ነፍሲ ወከፍ ሰብሲ እንታይ ተዋሂብዎ እዩ? ጸጋ ተዋሂብዎ እዩ ኣሎ። ኣብታ ምዕራፍ 4፣ ሶሪ፣ 4 ቁፅሪ 5 ዘላ እያ። ነፍሲ ወከፍ እንታይ እዩ? ጸጋ ተዋሂብዎ እዩ። ናይ ምንታይ ጸጋ? ናይ ኣገልግሎት ጸጋ። ነታ ማሕበር ኣምላኽ እንታይ ንምግባር? ንምህናጽ። ንቅዱሳን እንታይ ምግባር? ሓያላት ንምግባር። ነፍሲ ወከፍ ሰብ እንታይ ተዋሂብዎ እዩ? ጸጋ ተዋሂብዎ እዩ። እዛ ቴሌፎን ቁርብ ትርብሸና ኣላ ሓቀይ? እዋ፣ ስምዐኒ ኣሕዋተይ። ዓዲ ጻጸ ዶ ኸይድና ንርአ ሓንሳብ? ዓዲ ጻጸ ከመይ ነይሩ? ከመይ ሪኢኹም ቀዳማይ? ዘጽርዩ ነይሮም ሓቀይ? ዝሕልዉ ነይሮም? ዝምግቡ ነይሮም? ምግቢ ዘምፁ ነይሮም? ኣይገርመኩምን? እዚ ንእሽቶ ፍጥረት እዚ ክንዲ ዝኣከል ክሳይ ኣለዎ። ንሕና እውን ከምኡ ክንገብር ንኽእል ዲና? ንኽእል ኢና። ኣምላኽ ይባረኽ። ያ። ኣብ ጳውሎስ ኣብ ቁፅሪ 10 ክሳብ 11 ኣብኡ ኣብ ዘሰይ ምዕራፍ እንታይ ይብል ኣሎ? ከምቲ እተዋሃበኒ ጸጋ ኢሉ። ከምቲ እተዋሃበኒ ጸጋ። ጸጋ ናይ ጳውሎስ እንታይ እዩ ዝብል ኣሎ? እንታይ እዩ ናተይ ጸጋ ብላ ኣሎ? ከም ብልሓተኛ ሃናጺ ኮይነ እንታይ ገበርኩ? መሰረት ሰረትኩ። ኢኹም? ጳውሎስ እንታይ ገይሩ? ብክእለቱ ድዩ ከምኡ ገይርዎ? ብስልጣኑ ድዩ ከምኡ ገይርዎ? ኣይኮነን። እንታይ ደኣ? በቲ ተዋህቦ ጸጋ። ሓወይ፣ እንታይ ጸጋ ተዋሂብካ ኣሎ? ኣብ ውሽጥኻስ እንታይ ኣሎ? ኣብ ውሽጥኻስ እንታይ ኣሎ? ኣብ ውሽጥኻስ እንታይ ኣሎ? ሓደ ሓደ ግዜ ሰባት ከምዚ እንተዝግበር ይብሉኻ ምሽ? ያ። ቀደም እዩ፣ ቀደም መጀመርያ ክንጅምሮ ሓንቲ ሓብቲ እንታይ ኢላስ፣ "እዞም ቆልዑ ሲ ክትሓዙ ኣለዎም" ገለ ኢላ ምሽ? "ጽቡቅ ጌርካ ክትሓዙ ኣለዎም" ገለ ኢላ። ኣነ ኸዓ እንታይ ኢለ? "ኣምላኽ ይባረኽ። እዚኣ ዕዮ እዚኣስ ናትኪ እያ" ኢለ ኣነ ኸዓ። ንሓቂ ካብ ልበ ዋላ እቲ ቦታ ኣይርስዖን፣ ዋላ እቲ ግዜ ኣይርስዖን እየ። ዋላ ጠጠው ኣባህላና ኩሉ እየ ዘይርስዖ። እዚኣ ሲ ኣምላኽ ሲ በቃ ኣብ ልብኺ ኣቐሚጥዋ ዘሎ ብጀካኻ ነዚኣ ክገብራ ዝኽእል የለን። በቃ ኣምላኽ ይባረኽ ኢለ እያ። ኖ ኢልሃኒ። ኣነ ከምኡ ከምኡ ዝብለካ ዘሎ ኢልሃኒ። እንታይ ደኣ? ዋ፣ ካልኦት ክሕዝዎም እምበር ኢልሃኒ። ክሕዝዎም። እዚ ጥዕምቲ እንድያ። እምባ ኣላ፣ ከምኣ እንዳተባሃልና መፂና፣ ምዛ ክብርቲ በዓልቲ፣ ካብኣ እንዳተባህለት መፂኣ። ገለ ነገር ነግርሃኒ፣ እሞ ፓስተር እኮ እዚኣ ፓስተርነት ዘይትወስድ እያ ኢለ ኣነ። ኖ፣ ኖ፣ ኣነ እሱ ኮንኩ ዝብለካ ዘሎ ኢላ፣ እንታይ ደኣ? ክነግረካ እደሊ ኢላኒ። እወ፣ ኣምላኽ ይባረክ። ከምኡ ነገር ተልዩካ ኮይኑ ግን ኣብ ውሽጥኻ እንታይ ኣሎ ማለት እዩ? ጾር ኣሎ። ጾር ስለ ዘለካ ነቲ ነገር እቲ ጽቡቅ ጌርካ ክትገብሮ ይከኣለካ እዩ። ነዊሕ ክትጓዓዝ ትኽእል ኢኻ። ምክንያቱ ጸጋ ዘለዎ ሰብ፣ በቲ ጸጋ ዝዓዪ ዘሎ ሰብ እንታይ ይመስለኩም? ኣይደክምን እዩ። ሰባት ገበርዎ ኢሉ ንሰባት ርእዩ ዝዓዪ ግና እንታይ ይመስለኩም? ከበላሽ እዩ ዘሎ። ምክንያቱ ንሓፂር ግዜ እዩ። ጳውሎስ ግን ኣምላኽ ባረኽ ኣብ ልቡ እንታይ እዩ ዘሎ? ምትካል እዩ ዘሎ። ኣምላኽ ባረኽ እንታይ? ምስራት እዩ ዘሎ ናቱ ዕላማ። እዚ እንታይ እዩ? ንዕኡ ተዋህቦ ጸጋ እዩ። ኣይምህርን ማለት ጳውሎስ? መምህር እባ። ኣይመክርን ጳውሎስ? ይመክር እባ። ኩሉ ነገር ኣሎ ጳውሎስ። ኣምላኽ ባረኽ። ግን ኣብ ልቡ ዘሎ ግን እንታይ እዩ? እታ ቀንዲ መሰረት፣ ህያው መሰረት ናይ ኢየሱስ ክርስቶስ ስም ክምስረት ግና ኣብ ልቡ እንታይ ኣሎ? ጸጋ። ኣይደክምን እዩ። ሞት ኣየፍርሖ፣ መግረፍ ዝሕረሞ ኣየፍርሖ፣ ስቃይ ቅጥቅጥ ኣቢሎም ኸ፣ ኣይ፣ መን ከም ኾነ፣ ኣታ ገረመድ ምገበርካ ኢለ ይሓትት ኣለኹ ኣነ ንገዛእ ርእሰይ። ቅጥቅጥ ኣቢሎምስ ሞይቱ ኢሎም ደርብዮሞ ካብ ከተማ ወፂኦሞስ፣ ድሓር ካብኡ ኻስ ኣምላኽ ኣግዲ ኣይወደአን ኢልዎ ኣይተወደአን ስለ ዝበሎ ተመሊሱ ኣይኮነን? ተስዩ፣ ተመሊሱስ ብሓይሊ ገድሊ እንታይ? ብገድሊ እንታይ ኢልዎ? ብብዙሕ መከራን ብብዙሕ ገድልን መንግስቲ ኣምላኽ ብዙሕ መከራን ብዙሕ ገድልን ኣቶ ኣጆኹም ኢልዎም። ኣይደኽሙን። ካልኣይ ቆሮንቶስ ምዕራፍ 7 ጽቡቅ ገይሩ፣ ክሳይ፣ ምዕራፍ 5 ቁጥሪ 7፣ ምዕራፍ 7 እንተንቢብካዮ ብጣዕሚ ዝገርመካ ነገራት ኣሎ። ክሳዕ ሞት እንተ ኮይና ነርና ተስፋ ቆሪጽና ነርና ኢሉ። ኣምላኽ ግን መጸናንዒ ስለ ብምጻእ ቲቶስ ገይሩ እንታይ ገበረና? ኣጸናንዓና ኢሉ። ኣምላኽ ይባረኽ። ከምዚ ዝኣምሰለ ህይወት ነይርዎም። ግን ንምትካል ግና ወይ ከዓ ሶሪ፣ ንክስታይ ንምግባር ግና ነታ መሰረት ናይ ኣምላኽ ንምስራት ግና እንታይ ኣይኮነን? ኣይደኽሞን እዩ። ኣምላኽ ይባረኽ። ብዙሓት ተንባሓቁ ኣለኹም ሎም መዓልቲ። I don't know። ኣነ ድየ ክስታይ ኮይነ? እ? ደሕና ኣለኹ? ኦኬ፣ በቃ። እ? ከም ኣገርኩም ዳጸናንዑኒ፣ ኣምላኽ ባርኩም። እምበር፣ ብእውነት ወዲ ኢለ ክወርድ፣ በቃ ንዑ ንዘምር ገለ ክብል ቁሩብ ተሪፉኒ ኣሎ። ብዙሓት እዮም በቃ ክሳብ ኮን ተንባሕቆ ዘለዎም። ዋ፣ ኣምላኽ ርዳእና። ድሓር ድሕሪኡ እንታይ ኢሉ ጳውሎስ? ኣነ ሰረትኩ ኢሉ። ካልኦት ግና እንታይ ገብሩ እዮም? ክሃንጹ እዮም። ኣታ ትሃነጽ ግና እንታይ ግበር? ተጠንቀቕ። ኣምላኽ ይባረኽ። ሞቲቭ ዝበሃል ቃል ኣሎ። ሓቐና። ሞቲቭ፣ እግዚኣብሔር ዝሪኦ ነገር ናይ ይመስለኩም? ነቲ ሞቲቭ ውሽጥና እዩ ዝሪኦ። እዞም ደቂ ዛዕባኹም መቸስ ብጣዕሚ፣ ነዚ ነገር ክትድርዎ ትኽእሉ ኢኹም። ሓደ ሓደ ግዜ ቆልዑት ጽቡቕ ነገር ገብሩ ኢሎምሲ ዘበላሽዎ ነገር ብዙሕ ኣይኮነን። ከበላሽዎ ከሎ ትሪእዎም ስለ ዘበላሸው ተሓርቁ ዲኹም? ወይ ከዓ ዘይኮነ ነገር ገብሩ እንተረኣኹምዎም ሲ ተሓርቁ ዲኹም? እቲ ሞቲቮም ትርእዩ። እቲ ናቶም እንታይ ሓቐንኦም፣ ድሌቶም፣ ናበይ እዮም፣ እንታይ እዮም ክገብሩ ደልዮም ዘለዉ፣ እንታይ ሓስቡ ዘለዉ? ሎም ትርእዩ። ንኣምላኽ ከዓ ንሕና እንታይ ኢና? ደቁ ኢና፣ ኣይኮነን? ኣቦ ስለ ዝኾነ ኩሉ ግዜ እንታይ ዝርኢ? እንታይ ትደልላ ጓለይ? እንታይ እዩ ዝሓስብ ዘሎ ወደይ? እዩ ዝሓስብ ኣምላኽ። ስለዚ ኣታ ተሃንጽ እንታይ ግበር ኢልዎ? ተጠንቂቕካ ግበር፣ እንታይ ግበር? ህነጽ። ኣምላኽ ይባረኽ። ስለዚ ኣሕዋት ሎሚ ንሕና እንታይ ክንገብር ኢና መስለኩም? ተጠንቂቕና ኢና ንሃንጽ። ዋይ? እቲ ህንጻ ናይ መን እዩ? ናይ ኣምላኽ እዩ። ዋና ኣለዎ። ዋና ስለ ዝሓተካ እንታይ ክትገብር ኢኻ? ተጠንቂቕካ ኢኻ ትሃንጽ። ኣምላኽ ባረኩም። ያ፣ መንፈሳዊ ኣገልግሎት ኣሕዋተይ፣ ጸጋ እንተዘይብልካ ኮይኑ ኣይተንክፎ። ነቲ ዕዮ ዘይተዋህበካ ጸጋ፣ ተዋህበካ ጸጋ ዘይብልካ እንተ ደኣ ኮይኑ ኣይተንክፎ። መን እዩ እዚኣ? ዕጥቅኻ ኣፍቲሑ ብሓደ ግዜ ኮርታሕታሕታሕ ኢልካ መታሕቲ ሳይን ኮታ ኢልካ ጠቕላ። እመኑኒ፣ ነግረኩም ኣለኹ። ኣብዘን ዝሓለፈ ዓመታተይሲ ኣጸቢቐሲ ክነግረኩም እኽእል እየ። ኣነ ኣይኮንኩን ይብል። ብገዛእ ርእሰይ ባዕለይሲ ኣነስ ኣይኮንኩን። እመኑኒ። ወዲኤ፣ ሕጂ ጎይታ ወዲኤ፣ ወላ ዓዲ ቀይረ ክብል ከለኹ በዚ መጺኡ ገለ ነገር ድፍእ ኣቢሉሲ እንደገና ነቲ ነገር ረሲዐስ፣ ነቲ ዝሓሰብኮ ረሲዐስ ካልእ ክገብር ዝገብረኒ ሓይሊ ከም ዘሎ እፈልጥ። ስለዚ እንታይ ኢለ ወሲና ኣነ? ባረ ወይ ላተይ ባረ እዩ ሲ። እዩ እዩ። ያ። ይትረፈኒ ካብዚስ በቃ። ኣነስ ኣይደልን እየ ዝበልኩሉ ግዜስ ብዙሕ ኣሎ። ግን ከምኡ ኣይኮነን። ኣምላኽ ኣባኻ ዘቐመጦ ነገር ትርኣ ኣሎ ኮይኑስ ግድን ክትከይድ ኢኻ። ያ። ሰሚዕካ ክትሓልፍ ጸጋ ብዝሓልካ። ቆልዓ፣ ከም ቆልዓ እንዳዋረደካ ሰብሲ ሰሚዕካ ስኢልካ ክትሓልፍ ጸጋ ኣለካ። ያ። ኣረ ብዙሕ ነገር ኣሎ ክነግረኩም ኣሎ። ጸጋ እንተዘይኮይኑ ከንብረካ ኣይክእልን። እመኑኒ። እዚኣ ኣነ ተረዲእያ ኣለኹ። በጺሐያ ኣለኹ ብሓቂ። ያ። ስለዚ መንፈሳዊ ነገር ብዘይ ጸጋ ናይ እግዚኣብሔር ኣምላኽ በቲ ህያብ ኣምላኽ ዝበካ ሓይሊ እንተዘይኮይኑ ካልእ ክግበር ከም ዘይክእል ኣነ ይነግረኩም ኣለኹ። ያ። ስለዚ እቲ ጸጋኻ እንታይ ምዃኑ ምልላይ። ጸጋኻ እንተ ደኣ ኣለሊኻ ኸዓ ሽዑ ማንም ሰብ ጥበብ ክብለካ ኣይክእልን። ሕጂ እታ ዋና ነገር ሕጂ ክንዘራረበላ ድልየ ዘለኹ እዚኣ እያ። ንምህናጽ እቲ መንፈሳዊ ቤት እንጥቀመሎም ቁሳዊ ነገራት ወይ ማተርያልስ፣ ኣለዉ። ኦኬ? ከምኣ ኢሉ ጳውሎስ። ንሳ እያ፣ ብዛዕባ እያ ብዙሕ ነገር ክዛረብ ደልየ ዘለኹ። ክንሃንጽ እንጥቀመሎም እንታይ ኣሎ? ቁሳዊ ነገራት ወይ ከዓ፣ ማተርያልስ ኣለዉ። ሓቂ ዶ? እንታይ ኢሉ ኣብ ቁጽሪ 12፣ 3:12 እንታይ ኢሉ ኣሎ? ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ ትብል ቃል ኣላ። ኦኬ? እቲ ሓደ እኳ ዝብል ሓረግ እንተ ደኣ ርኢናዮ፣ ኩሉ ኣማኒ ክሓንጽ ከም ዝኽእል እዩ ዘመልክተና። ሓቀይ? ሓደ እኳ ዝብል እንተ ደኣ፣ እቲ ሓረግ እንተ ደኣ ርኢናዮ፣ እንታይ ዝብል ሓሳብ እዩ ዘለዎ? ኩሉ ኣማኒ እንታይ ክገብር ይኽእል እዩ? ክሃንጽ ይኽእል እዩ። እንታይ እዩ እቲ ግዳይ ግዳ እንታይ ኢልናዮ? እቲ ሞቲቭ እዩ። እቲ ምኽንያት እዩ። እቲ ሰበብ እዩ። ዕላማ እዩ። ወይ ከዓ ሽቶ እዩ። ምክንያቱ እቲ ውሽጡ ዘሎ እንታይ እዩ? ዝደፍኦ ነገር እዩ፣ ወይ ከዓ ድራኸ ነገር እዩ። ኦኬ? እቲ ምህናፅ ምንታይ ኢልዎ ኣሎ ጳውሎስ? ብምንታይ ኢኻ ትሃንፅ ኢሉ? ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ፣ ሓሰር። ኣይኮነን? ሰለስተ ብሰለስተ። ሰለስተ ብሰለስተ ኣይኮነን? ሰለስተ ብሰለስተ ኣለዋ። ወርቂ፣ ብሩር፣ ክቡር እምኒ ሰለስተ ኣይኮነን? ዕንጨይቲ፣ ሳዕሪ፣ ሓሰር ከዓ እንታይ? ሰለስተ። ማዕረ። ይገርመኩም? በዚ ምህናፅ ይከኣል ይብላ ኣሎ። ኣብዚ ኢና ክነብል። ኣብዚ እንታይ እዩ? ሲሪየስ ዝኾነ ናይ ሞቲቭ ዝበሃል ነገር ኣሎ ማለት እዩ። ስለዚ እቲ ሕቶ እንታይ እዩ ሕጂ? እቲ ሕቶ ትሃንጽ ኣለኻ ዶ? ክትሃንጽ ከለኻ ሲ ሞቲቭካስ እንታይ እዩ? ሰባት ክርእዩልካ ድዩ? ትገብር እኳ፣ ይገብር እኳ እዩ፣ ኣይኮነን? እም? ሓለቓኻ ክኸይድ ምስ በለስ እንታይ ትገብር? ጠጠው ኢልካ ተዕልል ወይ ከዓ ንኻ ድላይካ ትገብር። ነቲ ሓለቓኻ ተርኢ ትብልካ እንታይ ትገብር? ብዙሕ እንታይ ትገብር ኢኻ? ጻዕሪ ክትገብር ትኽእል ኢኻ። እቲ ሞቲቭካ ግን ነቲ ዕዮ እቲ ናይ ብሓቂ ማለትካ እንተ ደኣ ኮይኑ ግን ኣየገድስን። መን ይርእየካ ዘሎ፣ መን ይርእየካ ከም ዘሎስ ኣየገድሰኒ፣ እመኑኒ። መን ይርእየካ ከም ዘሎስ ንዓይስ ኣየገድሰኒ። ንገለ መን ኣየገድሰኒ፣ እመኑኒ። ዋላ ሰበይተይ ትረኣይ ኣይትረኣይ ከማን ኣየገድሰኒ። I don't care። እቲ ኣባይ ዘሎ ነገር ሲ ንሱ እዩ ዘኺደኒ። ያ። እሱ እዩ ዘኺደኒ። ኣብቲ ቅድም ዝነበርናዮ ቢልዲንግ እቲ ተደጋጊሙ ዝሰማዕክዎ ነገር ዝዛረብ ዘለኹ። ንስኻትኩምስ እንታይ ኢኹም? ጽሩያት ኢኹም። ዝበሃል ሓቂ ዶ? ከማደ ሰሚዕኩም ኣለኹም ዝነበርኩም? I don't know። ካብ ምኽንያት ዓመት ዘይጸንሑ ኣለዉ። ከምኡ ከምዚ ንሕና ኣብኡ ኣእትዮሞምስ ዓመት ዘይጸንሑ ብዙሓት እዮም። እንታይ ኢኹም ትበሃል መስለኩም? ጽሩያት ኢኹም። እወ። ግን ኣነ ግና ይዝከር እየ፣ ብዙሕ ግዜ ይዝከር። ኩሉ ሰብ ምስ ከደ ተሪፈ ዘጽርየሉ ዝነበርኩ ግዜ ይዝከር እየ። ሰባት ከይመጹ ከለዉ ዘጽርየሉ ግዜ ይዝክር። እንታይ ገድሸኒ እሞ? እሳ ረኣየትለይ፣ እሱ ረኣየለይ። ንዓይ እንታይ ኣጠቕመኒ? ሰባት እኮ ስለ ዝሰርሑ ዘለዉ ምስኦም ሓዊርካ ካይብሉኻ ኢልካ ክትሰርሕ ትኽእል ኢኻ። ከምኡ ግና ክኸውን የብሉን። ንሶም ይሃልዉ ኣይሃልዉ፣ ብዙሕ ሰብ እንተሎ ዋዕዋዕ፣ ብዙሕ ሰብ እንተዘየሎ ኻንኻ ያዕያዕ። ኣየግድስን እዩ። እቲ ሞቲቭ ናትካ፣ እቲ ናትካ ሓሳብ፣ ሓቃናስ እንታይ እዩ? እንታይ ኢኻ ክተብጽሕ ደሊኻ ዘለኻ? በይንኻ ዲኻ ዘለኻ? ኣምላኽ ሰማይ ሓይሊ ኣለዎ፣ ኣሽሓት ክህበካ ይከኣሎ እዩ። ያ፣ ብዙሓት ኣለኹም፣ ኣምላኽ ባረኽ። ኣምላኽ ሰማይ እንታይ ክገብር ይኽእል እዩ? ጸጋ ከብዝሕ ይኽእል እዩ። ንኹልኻ እንታይ ግን ሃርሞኒዮስሊ ብሓደ ኮንካ እንታይ ትኸውን? ክትከይድ። ሞቲቭ፣ ዋጋ፣ ኣነ ዋጋ ከብር ብሓሰር ዶስ ብወርቂ? ኣነ ዋጋ ዝኸብር እሞ፣ ዋጋ ዝኸበረ? ንገርኒ እስኪ። ደቂ ኣንስትዮ እዮም ብዛዕባ ወርቂ ዝፈልጣ፣ ሓቀይ ዶ? ወርቂ ከብራከ? ካብኡ ጽንሕ ኢሉ ሕስር ዝበለ ኸ እንታይ እዩ? ብሩር። ካብኡ ኸ ሕስር ዝበለ እንታይ እዩ? ክቡር እምኒ ኣይኮነን? ክቡር እምኒ ክብል ከሎ ብዛዕባ ማርሞ ገለምታት ክኸውን ኣሎ ማለት እዩ። ካብ እምንስ እምኒ ከማን ኣሎ ማለት እዩ። ካብኡ ኸዓ ኣብ መንጎ ዕንጨይቲ ክንኣቱ ከለና ዕንጨይቲ ዶ ይኸብር ወይስ ሳዕሪ። ኦኬ፣ ሓሰር ዶ ኸብር? ሳዕሪ። ሪኹም? ደረጃታት ኣለዎ ማለት እዩ። ስለዚ እቲ ሞቲቭ ከዓ ክንዲ ምንታይ ኢኻ ትወሃብ ዘለኻ? ክንዲ ምንታይ ኢኻ ንስኻ ንኣምላኽ ሲ ትስዋእ ዘለኻ እዩ ወሳኒ ነገር። 1 ሳንቲም ዘቐመጠትን 10,000 ዘቐመጠ ሰብን ሲ ኣብ ቅድሚ ኣምላኽ ኣየናይ እዩ እቲ ዝበለፀ ዘለዎ ጸጋ? 1 ሳንቲም ዘሎ ዘቐመጠቶ ኣይኮነ። ዋይ ሞቲቭ ካብ ውሽጢ እያ ሂባ ኣምላኽ ባራ። ካብ ተረፍ ከዓ 100,000 ክትህብ ትኽእል ኢኻ። ኣብ ቦስተን ዘሎ ሕብረት እዮም ስለኒ ሓደ ግዜ ሲ ኣብቲ ንሰሜን ኣሜሪካ ኣኽባ ከለስ ሓደ ብሩኽ ሲ 100,000 ሂቡና ቤተክርስትያን ክነስርሕ ኢሎምኒ። ሓበሻ ኣሎ 100,000 ሰብ ኢሉ እዮም ከዓ ንኻ። ኣምላኽ ባራ። ያ፣ 100,000 ሂብዎ። ይካኣል እዩ። ግን what's the motive ግን? ሰባት ክርእዩልካ፣ ክፈልጡልካ፣ ዝና ክትረክብ ዲኻ ትገብሮ ዘለኻስ? ወይስ ኣምላኽ ሰማይ ክርእየካ ኢኻ ትገብር ዘለኻ? እቲ ነገር እቲ ርትዒ ረኺብካ ኣለኻ ትገብሮ ዘለኻስ? ወይስ ሃየ ሃየ ዋዋ መን ከም ንሱ፣ መን ከም ንሳ ክትበሃል ኢኻ ደለኻ ትገብሮ ዘለኻ? እቲ ወርቅኻ ሲ ብመን እዩ ዝምዘን? ብመን እዩ ዝረአ? ብመን እዩ ክረአ? ድሓር ክንሪኦ ኢና። መን እዩ ክሪኦ? ኦ ያ፣ ሚካኤል ክርእየለይ እንተ ኢለ ዝሰርሕ ኣለኹ ኮይነ ከሲረ። ወይ ሙዝ ይርእየለይ ኣሎ እንተ ኢለ ሓስብ ኣለኹ ኮይነ ከሲረ። ክንዲ ምንታይ ዋጋ ትኸፍለሉ ነቲ ዝኣመንካሉ ኣገዳሲ ጉዳይ እዩ። ሪኹም? ነዚ መፅሓፍ ቅዱስና ስእሉ ይኮነን። ዝሃንፅ ኣሎ ኢልዎ። ብምንታይ? ብወርቂ። ክቡር ዋጋ ዝኸፍል። ኣቶም ኣሕዋተይ፣ ግዜ እኮ ኢና ምስዋእ ሲና ዘለና ኣይኮነን ዶ? ንዕባን ነዚ ንረዳዳእ። ያ፣ ብድፍኢት ዲናስ ወይስ ናይ ብሓቂ ተረዲና? ቅድሚኡ ዝነበረ ዓርቢ ብጣዕሚ ብዙሕ ሰብ ነይርና፣ ኣምላኽ ባራ። ትማሊ ኸዓ ዳርጋ ብዙሕ ጭውጭው ኢልና። ያ። ግዜ ምስዋእ እንታይ እዩ? ኣገልግሎት እዩ። ግዜ ክትስውእ ከለኻ እንታይ ክትገብር ዘለኻ? ንኣምላኽ ኢኻ ተገልግል ዘለኻ። እዚ እውን ሓደ መስዋእቲ እዩ። እንታይ ማለት እየ? ክንዲ ምንታይ ቫልዩ፣ ክንዲ ምንታይ ዋጋ ሂብካዮ ኣለኻ ነቲ ኣገልግሎትካ ማለት እዩ። ገሊኦም ግን ህይወቶም እዮም ዝስውኡ። ብዙሓት ኣለዉ ህይወቶም ዝስውኡ ዘለዉ። ብሓዊ ዝነድድ ዘሎ ብዙሓት ኣለዉ ኣብ ዓለም። Martyrs for Christ ዝብል መፅሄት ዘለኩም ተንብቡ ኣለኹም? ተንብቡ ዲኹም? ዝሓልፎ ኣመንቲ ኣብ ዝተፈላለዩ ዓለማት ዝሓልፎ ዘለዉ? ኣብ ማእኸል ዓድና በዓሉ ኣሕዋትና 20 ዓመቶም ሓሊፎም ኣል ተኣሲሮም፣ እሽ? እንታይ ገይሮም? ኣየናይ ወንጀል ገይሮም? ክሰርቁ ይተረኽቡ፣ ኣንጻር መንግስቲ ይተለዓሉ፣ ወላ ሓንቲ ኣበሳ ኣይተረኽቦምን። መኑኒ? ኣብ ቤት ፍርዲ ቀሪቦም ሲ ክርትዕሉ ዝኽእሉ ወላ ሓንቲ ነገር የብሎምን። ኣምላኽ ግና ንኸምኡ ኣሕሊፉ ሂቦም ድዩ? ኣይንፈልጥን ኢና። ሰማያዊ ምስጢር በዓሉ ይዛረብ። ያ። ማንም ደናቁራት ስለ ዝኾኑ ምንም ስለ ኖ፣ ኖ፣ ኖ። ካብቶም the cream of the creams እዮም ከዓ እዮም ተኣሲሮም። ኣይገርመኩም? ከማና ዕድል ነይሮም? እዎ፣ መብዝሕቶም፣ ዳርጋ መብዝሕቶም ኩሎም ሲ ነይሮም እዮም። ኣብዚ ነይሮም እዮም። መን እሞ ዘይነበረ ኣብዚ? መን እዮም ከ ኣብ ኤውሮጳ ዘይነበረ? ዕድል ነይሮም ከማና። ያ። ኣብ ዓዲ ህንዲ ሲ፣ ዘገርም ነገር እየ። The whole family እኮ እዮም። The whole family፣ ዓባዮም ከተረፈት ሲ ኣብ ሓደ ገዛ ኣብ ዘለዎ ሲ ብሓዊ ወንዲዶሞም ነው። ብኢየሱስ ስም ሓቂ ሃቦ። ወንጌል ከም ዝኣምሰለ ዋጋ ክፍል ኣይገርመኩምን? ኣነ ንስኹም ግዜ ንምኽፋል ከማን፣ ናይ ግዜ ዋጋ ንምኽፋል ግና ጨኒቑና ኣሎ። ኣብዚ ቅብጥብጥ ዝኾነ ዓለም ኣለና። ሪኹም? ነቲ ንስኻ ዋጋ ክትከፍለሉ ደሊኻ ዘለኻ ሲ ክንምንታይ ኢኻ ዋጋ ትኸፍል ግና ወሳኒ ነገር እዚ እዩ። ንኣገልግሎት ኣምላኽ ዝኸውን ገንዘብ ሃቦ ክትበሃል ከለኻ ሲ ቀጨው ጨው ጨው ብለካ። ሓደ መዓልቲ ግና ዓለም ክትወስዶ እያ ኣገዲዳ። ክንዲ ምንታይ ኢኻ ዋጋ ትኸፍለሉ? ስለዚ ዋጋ ወርቂ ዲኻ ትኸፍል? ዋጋ ብሩር ዲኻ ክትከፍል? ዋጋ ክቡር እምኒ ዲኻ ትኸፍል? ዋጋ ዕንጨይቲ ዲኻ ክትከፍል? ዋጋ ሳዕሪ ዲኻ ትከፍል? ዋጋ ሓሰር ዲኻ ትከፍል? ኣምላኽ ግና ነዚ ኩሉ እንታይ ገብሮ እዩ? ክፍትኖ እዩ። ኣብ ቅድሚ ሰብ እኮ ኣይፍለጥን እኮ እዩ። ሰባት እኮ ክርእይዎ ኣይክእሉን እዮም። ምክንያቱ ቀፂሉ ዘሎ ጥቕሲ እንተ ርኢናዮ ኣምላኽ ክፍትኖ ከሎ ጥራሕ እዩ፣ ክፍተን ከሎ ጥራሕ እዩ ዝረአ። ምክንያቱ ኣምላኽ እንታይ ዝፍትን መስለኩም? ብሓዊ ዝፍትን። ጳውሎስ እንታይ ኢልዎም ኣሎ? ነዞም ሰብ ቆሮንቶስ ኢልዎም ኣሎ። ኣብ ቀፂሉ ዘሎ ምዕራፍ ተሪኢኹሞ፣ "ኣይትፈርዱን ኢኹም ንስኻትኩም፣ ኣይትፈርዱን ኢኹም። ኣንኳይ ንስኹም ኣነ ከማን ርእሰይ ክፈርዳ ኣይክእልን" ኢልዎም። ንምንታይ? እቲ ቁኑዕ ፈራዲ ምስ መፀ ግን ንኩላህና እንታይ ገብር እዩ? ክፈርድ እዩ። ዝፈርዶ እንታይ ኣይትፈርዱ ዝብሎ፣ ይፈርዶ እኮ ስለ ዘሎ እዮም። እንታይ እዩ? ንስኻሲ ካብ መን? ካብ ኣጵሎስ ትንሕስ፣ ካብ ጴጥሮስ እውን እንታይ ትኸውን? ጴጥሮስስ ካባኻ ይዓቢ ወይ ከዓ ንኻ ኣጵሎስ ካባኻ ይበልፅ ዓይነት ነገር እዩ እቲ ፍርዲ ኣይኮነን? ተፈላለዩ ካልእ ዓም ፍርዲ ነይሩ ይኸውን። ግን don't worry ኢልዎም። ንሳትኩም ኣይኮንኩም ንዓይ ትፈርዱኒ። ዝፈርደኒ ኣሎ። ፍርዱ ኸ እንታይ እዩ? ቅኑዕ እዩ። ኣየጋገን እዩ። ምክንያቱ ንሱ ሰብ ዝሪኦ ሪኡ ኣይኮነን ዝፈርድ። ኣየሐጉሰኩምን እዚ? ያ። ስለዚ ብምንታይ ክትሃንጽ ኣለኻ? ሰብ ብዝሪኦ ተሸፋፊንካ ክትመጽእ ትኽእል ኢኻ። ኣይተ ክስቶ፣ ግራዝማች ክስቶ፣ ቀኛዝማች ክስቶ ክትበሃል ትኽእል ኢኻ። ያ። ንሓውና መን፣ ሓደ ሓውና ነይሩ ምሳና ኣብ ገዛና ነይሩ ሲ፣ ኣነ I hate this ኢለዮ ሲ፣ ገሬ እዚ ጌርካ፣ እዚ ጌርካ፣ እዚ ጌርካ ዝብል ንዓይ ሲ፣ I don't like it. I really don't like it. You know what? ሓደ ሓደ ግዜ ሲ ኣብዚ ከለኹ ክሳይ፣ ኣብዚ ከለኹ እቲ ዓስበይ ዝውዳእ ዘሎ መስለና፣ ሰባት ከምዚ ጌርካ፣ ከምዚ ጌርካ ክብሉ ከለዉ ኣይገበርኩን። ምንም፣ ምንም፣ ወላ ክንዲ ጣፍ ትኣክል ኣይገበርኩን ኣነ። ንምንታይ በሉ መስለኩም? ንኣትላንቲክ ኦሽን ሲ ብንእሽተይ ጨልፋ ከምዚ ጌርካ ጨሊፍካስ፣ እዋይ ንስኻ ክትበሃል። ኖ። እቲ ውቅያኖስ እሞ ረኣይዎ ብግዝፉ። እዚ ኣገልግሎት ከምኡ እዩ። ኣይንትንክፎን ኢና። ግን ኣምላኽ ግና ሓቐናና ርኢ፣ ኣምላኽ ባራ። ያ። ስለ ዘይገበርኩሞ እንተነገርኩምኒ፣ I don't mind። ክብርቲ በዓልቲ ቤት፣ ምሽ ብዛዕባ ክዛረብ ጸገም የብለይን። ብዛዕባ ክትኩን ዛረብኩ፣ ጽባሕ ንግሆ ኣብ ቦታ ኣይክህሉን እየ። ስለዚ ብዛዕባ ግና ዛረብ ግን ኣይድርብየኒ፣ ኣብ ድርብየት ድርብየኒ። ተስካርካ በሊዕኻ ኢኻ ትብለኒ ኩሉ ግዜ ነው። እህ ይብሎ ኣለኹ። እንታይ ኮይኑ ኣብቲ ሓደ ኮለና ናይ ፓስተርስ ኣፕሪሺዬሽን ዝበሃል መዓልቲ ነይሩ። ኣብኡ ዝነበረ ሰብ ኣሎ? መን ኣሎ? መን ኣሎ? ዝነበርኩም ኣለኹም? ደስ ኣለኻ ምሸረ። ፓስተርስ ኣፕሪሺዬሽን። ሕጂ እቲ ሓደ ወፁ ከም ዝገበረ፣ እቲ ሓደ ወፁ ከም ዝገበረ ገለ ገለ። ኣነ ኸዓ ምንም፣ ኣብ ደገ ቆልዑ ትሕሉ ነይረ ሲ። ዮናስ እዩ ደፋፊኡ ዘምጻኒ ብሓይሊ። ከምዚ ጸሎት ገብረና ኣለካ። ኣታ ባዕልኩም ጸሊኹም ብልዑ። ኖ፣ ድሓን ተመጻኹስ ኣኼባ ትገብር። ብዛዕባ መን? ብዛዕባ ፓስተር። ኖ፣ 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 ኖ። ንገረ መድህን ሲ ወላ ሓንቲ ነገር ኣይትጸበይዎ። ብዘገበርክዎ ነገር ግን ተነገርኩም ግና ንዓይ ጽቡቕ። ክትስእ ክነቅሕ ገብረኒ። ብሓንሳብ ኣለና ዶ? ኣጥፊኦኩም ከየሉ ጥራሕ። ኣለና? ኦ፣ ጆም። ከኣሉኒ። በቃ፣ እዚኣ መዓልቲ ዛሪበ ዓመት ሙሉእ ንዓኹም እዩ። በቃ፣ ወስቲ ማለት እያ። እዚኣ እንተ ብለኩም፣ ኣብ ውሽጥኻ ኣሎ ምሽ ዝሸግረካ ነገር፣ እሰን ከነገሩ ከሆኑ ትዓርፍ ኣይደለኹን ኣነ። እምበር ካብኡ እንዳሓደ ከም ድለኩም። ብምንታይ ንሃንጽ ኣለና? ብምንታይ ንሃንጽ ኣለና? ዘይገሃድ ህቡእ የሎን ኢሉ ጎይታ። ዘይፍለጥ ናብ ግልጽ ዘይወጽእ ስውር ከኣ የልቦን። ኣሕዋተይ፣ ኣነ በቃ ዘነብንብ፣ በቃ ዘነብንብ ሰብ፣ በቃ ከምዚ፣ በቃ ንዓኹምሲ ዝማረኸኩም ሰባት ክኸውን ይኽእል እዩ። ብምንታይ? ብዘረባይ። እታ ዝነብራ ናብራ ግን ጎይታ ጥራሕ ይፈልጣ። ኣሕዋተይ፣ ሓደ መዓልቲ ግና ኣብ ቅድሚኡ ስውር ነገር የለን፣ ዘይቅላዕ ነገር ወላ ሓንቲ የለን። ስለዚ ሞቲቭካ እንታይ እዩ? ሎማዓንቲ ሞቲቭክስ እንታይ እዩ? እቲ ትገብርዮ ዘለኽሲ ንምንታይ ትገብርዮ ኣለኻ? ትገብሮ ዘለኻስ ንምንታይ ትገብሮ ኣለኻ? ኣገዳሲ ነገር እዩ። ግን ዘይሕባእ ዘይቅላዕ የለን። ነዞም ዝምርዓዉ ኣነ እታ ዝብሎም ሓንቲ ነገር ኣላ ኩሉ ግዜ፣ ጽባሕ ንግሆ ምስ ተመርዓኻ ከምታ ኣዴኻ ዝወለደትካ ጥራሕካ ትርእየካ እታ ሰበይትኻ እያ እሞ፣ ካብ ሕጂ ጀሚርካ ኩሉ ነገር እንታይ ግበር? ብቕሉዕ ተዛረብ። ከምኣ ኢለ ይዛረብ እየ፣ ንብዙሓት ይዛረቦም ከምኡ እየ። ከምኡ ኢልክ እሱውን ከምኡ። ምክንያቱ ጽባሕ ንግሆ እው ከይብለካ ኸዓ። ያ፣ ጠባስ ተለካ ጠባስ ኣለን። ከምዚ ዘለካ ምዝራብ። ፈቲኻ እተውዮ፣ ፈቲኻ እተዎ። ፈቲኻ ዝኣተኻዮ ኩሉ ጥዑም። ኣሜን። ኣምላኽ ይባርኩም። ኣሜን ካለ ምዳነ እውን። ኩሉ ኣማኒ ንኣገልግሎት ዝኸውን እንታይ ኣሎ? ህያብ ጸጋ ተዋሂብዎ ኣሎ ኢለ ኣለኹ። ግና ኸ ኢሉ ጳውሎስ፣ ብመስፈር ውህበት ክርስቶስ ነፍሲ ወከፍና ጸጋ እንታይ ኮይኑ ተዋሂቡና? ብመስፈር መን? ዋው! ነቲ ተዋህበካ መን እዩ ሰፊርዎ? ስለዚ ካብቲ ዓቕምኻ ንላዕሊ እንተ ደኣ ኮንካ ግን፣ ከምታ ኣንቁርዖብ እንተ ኮንካ ኸ፣ ተነፊሕካ እንተ ክትኮን ኢኻ፣ ክትትኮስ ኢኻ ሓደ መዓልቲ። ስለዚ be careful። ብመስፈር እታ ተዋህበትካ ጸጋ ግና እንታይ ግበር? ኣገልግል። ኣገልግሊ። ሰባት ክመኽሩኻ ከለዉ፣ ኦኬ። እዚኣ ስምዑኒ። ኣነ እንታይ እየ? እንታይ ኩም እየ እሞ ኣነ? ኦ፣ ፓስተር፣ ሓቀይ? ንጉስኩም እየ ማለት እዩ፣ ሓቀይ ዶ? ዋ፣ ዋ፣ ንዓባ ግደፍ። ንዓባ ግደፍ፣ ተወከላ። ፓስተር ዳሞ እንታይ ማለት ድዩ? ንጉስ ማለት ኣይኮነን እዩ። ጓሳ? ዋይ፣ ኣታ እንታይ ጌርኩም፣ እንታይ ኮንኩም ደኣ? እሞ እቲ ዕዮይ ከ እንታይ እዩ? እ? ኦኬ፣ ኣገልጋሊ፣ ሓቀይ ዶ? ኣገልጋሊ እንተ ደኣ ኮይኑ ኣነ ካባኹም ላዕሊ ክኸውን ደሊ? ክኸውን ይግብኣኒ? ኣብ ዓለም ግን ተገላብጦሽ እዩ ኢልዎ ክርስትና ኣይኮነን? ብዓለም ግና ተገላብጦሽ እዩ። ክርስትና ግና እንታይ እያ? ኣፕሳይድ ዳውን ፒራሚድ እያ፣ ሓቀይ? ነገር ግን እንተ ደኣ ኣለና ኮንና ነቶም ነገልግሎም እንታይ ንኮን ኣለና? ክንጥዕመሎም ኣለና ኣይኮነን? እንተ ደኣ ነቶም ነገልግሎም ዘለና ንጉተተሎም ኣለና ኮይና ግን ንሕና ኣገልገልቲ ጎይተትና እምበር ኣገልገልቲ ኣይኮንናን። እዚ ኣቲቱድ እዚ፣ እዚ መንፈስ እዚ ኣባና እንተ ዘየሎ ኮይኑ ኣገልግሎት ንዓና ኣይተረዳእናን። ብመስፈር እንታይ ውህበት ጸጋ ኣምላኽ ኢኹም ተገልግሉ። ብናትኩም እንታይ ክእለት ወይ ከዓ ብናትኩም እንታይ እዩ? ጥበብ ኣይኮነን። ብናትካ ጥበብ፣ ብናትካ ጥበብ እንተ ደኣ ተገልግል ኣለኹ ኮንኪ፣ ወይለኺ፣ ክሮስ። ምክንያቱ እንታይ እዩ? ኢምፕረስ ክትገብር ኢኻ ተገልግል ዘለኻ። ኢምፕረስ። ክረኣየልካ ኢኻ ትገብር ዘለኻ። ኢምፕረስ እንታይ ትበሃል እሞ ብትግርኛ? እ? እንታይ ኢልኪ? ኦ፣ ኢምፕረስ ማለት እምበር፣ ኢምፕረስ ገብር ኣለኻ። እ? ጽልዋ? ገለ ኣውሒድኩምለይ። በቲ እንግሊዝ ዝርዳእኒ ዘሎ ኣይገብርኩምለይን። ከተገርም፣ እስከ በላ፣ ከተገርም ኢልካ በቃ። ያ። ስለዚ ፓስተር ማለት እዩ? ጓሳ ኣይኮነን? ጓሳ። ሕጂ ከዓ እዛ ቋንቋ ቀይር፣ ቀይር ኣቢልና እንታይ ጌርና ኣለና መስለኩም? ፓስተር ትበሃል ከምዚ ግላምሮስ ኮይናሲ ፓስተር ዘይበልኩም እኒ ደኣ ተባሂልካ ኣሎ ካብ ወጥጥ ካብኡ። I don't care። ዝበልኩም በሉኒ፣ ጸዋዕኩም ጸውዑኒ ንዓይ። ኣነ ግን ንክርስቶስ ከገልግል ወሲነ ኣለኹ። ኣምላኽ ይባረኽ። ንክርስቶስ ዘገልግሎ ኸኣ ንዓኹም ብምግልጋል እዩ። ኣብታ ንስኻትኩም እዚኣ ገበረልና ዝበልኩም እንታ ዝኽእላ ዘበለ ኩሉ፣ ዓቕመይ ዝኽእሎ ዘበለ ኩሉ ክገብር ኣነ ቀደም እየ ወሲነ። ኣምላኽ ይባረኽ። ክርእየኩም ከለኹ ኸኣ ንስኻትኩም ጎይቶት ኢኹም። ክርእየኩም ከለኹ ኣነ ንስኻትኩም ንዓይ እንታይ ኢኹም? ጎይቶት ኢኹም። ነፍስኩም ኣገርኩም ክሓጸኩም ብጣዕሚ ድሌት ኣለኒ። ሕራይ ትብሉኒ እምበር ንኩልኩም ሓጸኩም ኣገርኩም። ዘይቲ ገይረ ካብ ወልውል መበልኩልኩም። እዚኣ ጸውዐ። ኣብታ ዝጎደለ ከድካ እቶ ገርመድን። ኣብ ምኹስታር ድያ ጎደላ ዘላ? ኪድ። ኣብታ ዝጎደለት ግበር ከድካ መልእ። ፕላስቲክ ወዲቑ ጸኒሕኩም ኣብቲ ድን ኢልኩም ተልዕሉስ ክንደይ ሰብ ኢኹም ዘለኹም? ክንደይ ሰብ ኣለኹም? ጓሓፍ ተልዕል ዶ? ኣምላኽ ባርክ። ያ። መን ከልዕሎ እዩ? ኣብ ገዛኹም ከምኡ ትገብሩ ኣይኮነን? እዚ ግና ገዛ ብዙሓት እንድዩ። ያ፣ እቶም ዝድርድሩ ዘለዉ ኸኣ ደቂ መን እዮም? ደቂ መን እዮም ዝድርድሩ ዘለዉ? ደቂ ሃብትሽ እዮም ዝድርድሩ ዘለዉ፣ ሓቀይ? ንስኻ ኸኣ ደቅኻ እዮም ዝድርድሩ ዘለዉ ሃብትሽ። ኣምላኽ ኣብኡ ክብጽሓካ ኢለ ሓቾ። ደቅና እዮም ዝድርድርዎ ዘለዉ። ወይ ንሕና ንስድታት ኮይና ንድርዮ ዘለና። ኣብ ፖላንድ ዝበሃል ሃገር ተማሃራይ ኮይነ ኣብ ዝነበርኩሉ ግዜ ብጣዕሚ ዝገርመኒ ነገር ይዝክር ክሳብ ሕጂ። ትኬት ኣብታ ባቡር ክትኣቱ ከለኻ ትኬት ይህቡኻ እሞ ክትወጽእ ከለኻ ነታ ትኬት ካብ መእተዊ መደርበይኻ ቦታ ኣለዋ። ንምንታይ ኣብ ደገ ሒዝካያ ወጺኻ እንተ ከይትከውን ከይትድርብ እያ። ዓዶም ብጽሬት ክሕዙ ማለት እዩ። ገሪሙና እኔ። እዚ ናህና ቦታ ኣጸቢቑ ጽሩይ ክኸውን ይግብኦ እዩ። ግና ዘይረኣዮ ግን ኣብዚ ኣለውና። ኣምላኽ ይባረኽ። ገርመኒ ሓደ ሓደ ግዜ እውነት ይስከፍ ከማን ክሪኦም ከለኹ። መስፈር ውህበት እቲ ወሃቢ ኢና ነገልግል። ነፍሲ ወከፍ ኢሉ ጴጥሮስ፣ ከምቲ ተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ፣ ብዙሕ ዝዓይነቱ፣ ሓደ ዓይነት ኣይኮነን፣ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ? ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾይኑ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ዓለም ይኹን። ኣሜን። ኣነ ኮንኩን ዘለኹ። ኣሜን በሉ ይበልኩም። መጽሓፍ ቅዱስ ይብል ኣሜን ይብል ኣሎ። ኦኬ? መጽሓፍ ቅዱስ ይብል ዘሎ ጳውሎስ እዩ። ኣሜን። ቀዳማይ ጴጥሮስ ራብዓይ ምዕራፍ 10 ክሳብ 11። እምበኣርከስ ኢሉ ጳውሎስ ሽዑ፣ ኣጵሎስ እንታይ እዩ? ጳውሎስ እንታይ እዩ? ብኣታቶም ጌርኩም ናብ እምነት ዝበጽሓኩም ኣገልገልቲ እዮም። እዚ ድማ እግዚኣብሔር ነፍሲ ወከፎም ከከም ዝሃቦ እዩ። ወላ ሓንቲ ነገር ኣይኮኑን ኢሎም። ኣገልግልካ ኣነ ትብል እንተ ደኣ ኣለኻ ኾንካ ከሲርካ፣ ኣየገልገልካን። ክሳራ። ሂብካ ኣነ ትብል እንተ ደኣ ኣለኻ ኾንካ ከሲርካ። ጸሊኻ ኣነ ይጸሊ ኣለኹ ኢልካ ኣብ ውሽጥኻ እንተ ደኣ ትዕቢት ይስምዓካ ኣሎ ኮይኑ ብኢየሱስ ክርስቶስ ስም ንርእስኻ ፈትሻ። ስለ ዝጾምካ ትብዓት ይስምዓካ እንተ ደኣ ኣሎ ኮይኑ እሞ ብኡኻ ትሕበን እንተ ደኣ ኣለኻ ኾንካ ኣይጾምካን፣ ከሲርካ። ጌርካ ዝገበርካ ኮይኑ እንተ ደኣ ተሰሚዑካ ከሲርካ። ብዙሕ ግዜ እንታይ እዩ? ብዙሕ ኣብ ጸሎት ስለ ዘሕለፍና እንታይ ንኸውን? ንሕና ወይ ከዓ ብዙሕ ስለ ዝሃብና ንሕና ወይ ከዓ ብዙሕ whatever ዝገበርካዮ ዘበለ ኩሉ ትሕት ዘየብለካ እንተ ደኣ ኮይኑ ከሲርካ። ይትሰምዑኒ ኣለኹም? ያ። ብምሃብካ ኣምላኽ ስለ ዝሃበካ ከም ዝኾነ እንተ ደኣ ዘይተረዲኡካ ከሲርካ። ኦኬ? ብምጽላይካ ኣምላኽ ዝሃበካ ጸጋ ስለ ዝኾነ ከም ዝጸለኻ እንተ ደኣ ስምዓካ ኣሎ ኮይኑ ከሲርካ። ስለ ዝኮሰርካ ብምኩሳርካ ትዕበ እንተ ደኣ ኣላ ኾንካ ኣይኮሰርካን። ትግርኛ ክልል ይስማዓኩም ኣሎ ትግርኛ? ሓደ ሓደ ይጽግመኒ እዩ። ያ። ጆም ቁሩብ ተዓገሱኒ። ኩሉ ኣገልግሎት እንታይ ኮይኑ ብሓዊ ዝፈተነሉ መዓልቲ ክመጽእ እዩ። ይብል ኣሎ። እታ መዓልቲ እቲኣ እንታይ ክትከውን እያ? ብሓዊ ክትግለጽ እያ። እሞ እንታይ ትገብር እያ? ንኹሉ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ እንታይ ገብሮ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ ዓስቢ ቅበል እዩ። እቲ ዕዩ እንተነደደ ግና ዓስቢ ክስኣን እዩ። ንርእሱ ግና ከድሕን ግና ከምቲ ብሓዊ ሓሊፉ ዝደሓነ እዩ። እዚኣ ጥቕሲ እዚኣ ብጣዕሚ ኣከራኻሪት ጥቕሲ እንድያ። ኣነ ግና ከምታ ተረዳእትኒ ገይረ ክነግረኩም እዩ። ሓደ መዓልቲ እንታይ ክኸውን እዩ? እግዚኣብሔር እንታይ ገብር እዩ? ነፍሲ ወከፍ ዝገበርናዮ ዘበለ እንታይ ገብሮ እዩ? ክፍትኖ እዩ። ብሓዊ ዝሓልፍ፣ ከምቲ ወርቂ ብሓዊ ዝሓልፍ፣ ብሓዊ ክሓልፍ እዩ። ብሓዊ ምስ ሓለፈ ግን እንተ ደኣ ሓሰር ኮይኑ እንታይ ክኸውን እዩ? እንተ ሳዕሪ ኮይኑ እንታይ ክኸውን እዩ? እንተ ዕንጨይቲ ኮይኑ እንታይ ክኸውን እዩ? እቲ ካልእ ግን ክተርፍ እዩ። ኣብ ቅድሚ ሰብ ግን እቲ ዕንጨይቲ እውን ክቡር መሲሉ ክረአ ኢሉ፣ እቲ ሓሰር እውን ክቡር መሲሉ ክረአ ይኽእል እዩ። እቲ ሳዕሪ እውን ክቡር መሲሉ ክረአ ኢሉ። ኣብ ቅድሚ ኣምላኽ ግና እንታይ ክኸውን እዩ? ብሓዊ ክፍተን እሞ ክነድድ እዩ። ስለዚ ዓስቢ የብልካን ማለት እዩ። እዚኣ ክትርድኣና ሰለስተ ነገር ከም ዘሎ ንረዳእ። ናይ ሓደ ኣማኒ እዚኣ በጃኻትኩም ጸቢቕኩም ተረድእዎ። እንተዘይተረዲኡና እዚ ኣብ ችግር ክንኣቱ ኢና። ነፍሲ ወከፍ ሰብ ነፍሲ፣ ስጋ፣ መንፈስ ከም ዘለዎ ኣይንረስዕ። መጀመርያ ዝድሕን እንታይ እዩ? ዝድሕን እንታይ እዩ? መንፈሱ እዩ። ካብኡ ምድሓን ነፍሲ ዝበሃል ኣሎ፣ ወይ ከዓ ምቅዳስ ዝበሃል ኣሎ፣ ቅድስና ዝበሃል፣ ናይ ቅድስና ዘመን ኣሎ። ድሓር ግሎሪፊኬሽን ኣሎ፣ ወይ ከዓ ንኻ ክብሪ፣ ናይ ክብሪ እዋን ኣሎ። ስጋ ዝትስኣሉ መዓልቲ። ኣብ መንጎ እታ ናይ ምድሓን ናይ መንፈስ ቅዱስ ከም ብሓድሽ ምላድን ኣብ መንጎ እቲ ግሎሪፊኬሽን ናይ ስጋ ክብርን ዝበሃል ኣብ ማእኸል እንታይ ኣሎ? ምቕዳስ ዝበሃል ዘመን ኣሎ። ኣብዚ እዩ እቲ ችግር ዘሎ። ኣብዚ እዩ እቲ ገድሊ፣ ኣብዚ እዩ እቲ ስቃይ። እዚ ኩሉ ዝሕተተሉ ኣብኡ እዩ። ብዛዕባ ምድሓንካ ዝወሃብ ዋላ ሓንቲ ነገር የለን፣ ዝክፈል ዋጋ የለን። ብዛዕባ ምትሳእኻ እውን ዝግበር ዋላ ሓንቲ ነገር የለን። ብዛዕባ እዚ ግና ዝሕተት ኣሎ፣ ይሓትት ኣሎ ኣምላኽ። ሕጂ እንታይ ይብል ኣሎ? ኣብዚ ከምዚ ግዜ ብዝገበርካዮ ነገር ክፍተን ኢኻ፣ ዓስቢ ክትረክብ ኢኻ። ሞቲቭካ ግና ወይ ከዓ ንኻ ጌጋ ነገር ሪኹም፣ ኣብዚኣ እንታይ ይብሉ ገሊኦም? ድሒንካ ኢኻ እሞ፣ ድሒንካ ኢኻ ንሓንሳብ ዘበጦ ኣይኮነን። ዝዕየ ነገር ኣሎ ይብለካ ኣሎ መጽሓፍ ቅዱስ። ዘማዊ መንግስቲ ኣምላኽ ኣይኣቱን ይብልና፣ ሓቀይ ዶ? ሰራቂ መንግስቲ ኣምላኽ ኣይኣቱን እዩ እንዳበለ ኩሉ ነጊሩና እዩ። ቅድሚ ሕጂ፣ ቀደም ተዛሪብና ኣለና፣ ኣብ ቅድሚ ሕጂ ዝነበረ እዋን። ኣነ ኣይኮንኩን ዘሎ፣ መጽሓፍ ቅዱስ እዩ ዘሎ። ስለዚ ንዑ ክንልውጥ ኣይንኽእል ኢና። እንተ ድሒንካ፣ እንታይ ኻ ፍረ እንታይ ክትገብር ኢኻ? ፍረ ምድሓን ክትገብር ኢኻ። ሰባት ድሒንካ ኢኻ ስለ ዝበሉኻ ግን ድሒንካ ማለት። ሕጂ እዚኦም ከምዚኣ ዝብሉ እዚኦም፣ ኣሕዋትና እንታይ እዮም ዝብሉኻ? ኖ፣ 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 ማለት ሓደ ሰብ እንተ ደኣ ብቅድስና ክነብር ዘይክእል ኮይኑ ካብ መሰረቱ እውን ኣይደሓነን እዮም ዝብሉኻ፣ ኖ? ንዓ ክሳብ ገብራ፣ ኖ፣ ኖ። ሰብ ካብ መንግስቲ ኣምላኽ ክተርፍ ይኽእል እዩ። ኣነ ኮንኩ ዘለኹ ቃል ኣምላኽ። ነዚ ኣዛሚዱ ክነግረና ከሎ ሓደ ግዜ ፓስተር ይስሐቅ እንታይ ኢሉ ኣሎ? ፓራዶክሲካል ዝብል ቃል ናይ ቋንቋ እንግሊዝ ተጠቒሙ ጽቡቅ ገይሩ ገልጺልና ኣሎ። ክልተ ተቃራኒ ዝመስል ግና ሓቂ። ያ፣ ምድሓንካ ዘሕድገካ ወላ ሓደ የለን። ንስኻ ባዕልኻ ፎርፊት ዘይጌርካ። ነገር ግን ትሕተት ኣለኻ። እንታይ ክትገብር? ግብሪ ጽድቂ ክትገብር። ግብሪ ህያውነት ክትገብር። ዋጋ ክትከፍል። ብርግጽ እቲ ቀዳማይ ቅድሚ ኩሉ ዝኾነ ነገር ምግባርካ ኣብ ዓለም እውን ብዙሕ ነገር ግበር እዩ። እመኑኒ። ሚልዮናት ዝህቡ ኣለዉ። ያ፣ ሚልዮናት፣ 30 ቢልዮን ዶላር በዓል ዋረን ባፈር 30 ቢልዮን ዶላር ንሓገዝ ሂቦም ኣለዉ። ኣይኮነ? 30 ቢልዮን። ንኤርትራስ ክንደይ ዓመት መንበራ ነይሩ ምስልኩም? 30 ሚልዮን፣ 30 ቢልዮን። ክንደይ ዓመት መንበራ? ብጣዕሚ ብዙሕ ገንዘብ ማለት እየ። በዓል ቢል ጌትስ ብ30 ቢልዮን ንዑ ከማን ኣራቢሖም ተገብሩ ኣለዉ፣ ይህቡ ኣለዉ ከም ድላዮም ገይሮም። እሱ ግና መንግስቲ ኣምላኽ ኣያቱን እዩ። መጀመርያ ንመንግስቲ ኣምላኽ ዘእቱ ነገር እንታይ እዩ? ምድሓን እዩ፣ ኣይኮነን? ድሕሪኡ ፍረ ምድሓን። ገላትያ 5 ምዕራፍ። እዎ እሱ ኣባኻ ክረአ ኣለዎ። ስለዚ ኣሕዋተይ፣ እዛ ዕድል እዚኣ ንዓይ ንዓኹምን ተዋሂባ እያ። ኣታ ሃካይ ናብ ጸጸት ኪድ እሞ መንገዱ ተመልከት። እሞ እንታይ ይኹን? ጠቢብ ኩን። ወይ ሓለቓ ወይ ኣዛዚ የብሉን ኢልዎ። ግናኸ ቀልቡ ብሓጋይ የዳሉ፣ ምግቡ ድማ ብቐውዒ ይእክብ። ኣታ ሃካይ ክሳብ መዓዝ ኢኻ በጥ ትብል፣ መዓስ ከ ኢኻ ካብ ድቃስካ ትስእ? ኣገልግሎት ኩነታት ስለ ዝጸበልካ ወይ ከዓ እውን ከም ዝደለኻ ስለ ዘይኮነልካ ዘይኮነስ፣ እንታይ ደኣ ከም ውሉድ ሓደ ካብቲ ናቦ እተሐጉሶ መንገዲ ስለ ዝኾነ፣ ከምቲ ኢየሱስ ዝገበሮ ከምኡ ክትከውን እዩ። ኣነ ዝገርመኒስ ኢየሱስ ሲ ንይሁዳ እግሩ ክሓጽቦ ከሎስ ይፈልጥ ነይሩ ኢየሱስ ክርስቶስ ይሁዳ ሓሊፉ ከም ዝህቦ ይፈልጥ ነይሩ። እሱ ግና ግብሪ መን ገብር ነይርዎ? ግብሪ ኣቦኡ። ግብሪ ኣቦኻ ንኹሉ እንታይ ብዘይ ኣለዎ ህይወትካ ምሃብ እዩ። ናብ መስቀል ከም ዝኸይድ እናፈለጠስ ኢየሱስ የገልግል ዶ ነይሩ? ኣብ መስቀል ኮይኑ ኸ ነቶም ዝብድልዎ ዘለዉ ይቕረ በል ኣቦ ይብል ነይሩ ዶ? ደቀ መዛሙርቱ ከም ዝጠልምዎ ኩላቶም ከም ዝገድፍዎ እንዳፈለጠ ከሎ እንታይ ገብር ነይርዎ? ኣጆኹም ክብሎ ነይሩ። ኣጆኹም፣ ኣጆኹም። ኣማኒ እዚ ዕድል እዚ ኣለካ፣ ኣማኒ እዚ ዕድል እዚ ኣለኪ። ስለዚ ኣብዚ ዓመት እዚኣ እንታይ ክንገብር ኢና? መታዓየቲ መን ንኸውን ኢና? ኣምላኽ። ከም ምንታይ ክንተግህ ኢና? ከም ጻጸ። ኣምላኽ ባርኩም። ኣምላኽ ምሳኹም ይኹን። ተባረኹ።